ሻሎም ቤተሰብ እግዚአብሔር አምላክ አናሁም ሰላህ ዲኔ ካምዱ ክርስቶስ ዝገልጽ ትውልዲ ዓለም ለኸው ቤተ ክርስቲያን ስቶክሆልም ስዊድን እዚ ዝበለጸ ቃል ንድበለጸ መዓልት ድፍኖ ፕሮግራም ናይ ሎም ድማ ነዚ መዓልት ዝኸውን ናይ ህይወት ቃል ሓቢርና ክንካፈሊና ሎም እንካፈሎ ቃል እመንበር አይትፍራህ ዝብል እዩ እመንበር አይትፍራህ ሃሌሉያ መጽሐፍ ቅዱስ ክዛረብ ከሎ ወንጌል ማርቆስ ምዕራፍ 5 ጥቅስ 21 ከምዚ ይብል ከም በሐድሽ ድማ ኢየሱስ ብጃልባ ናብ ማዕዶ ምስተሳግረ ብዙሕ ህዝቢ ናብኡ ተኣከበ ኣብ ጥቓ ባሕሪ ኸኣ ነበረ ካብ መራሕቲ ቤት ጸሎት ሓደ ያኢሮስ ዝስሙ መጸ ምስ ረኣዩ ኸኣ ኣብ እግሩ ወዲቑ ጓለይ ክትመውት ኢላ ኣላ እሞ ምእንቲ ክትፍወሲ ክትሓውንሲ መጺእካ ኢድካ ከተንብረላ ኢሉ ኣጽኒዑ ለሞኖ ምስኡ ድማ ከደ ብዙሓት ህዝቢ ኸኣ ሰዓብዎ ይደፍእዎ ድማ ነበሩ ዝገርም ነገር እዩ ያኢሮስ ኣብ ቤቱ ጓሉ ኣብ ኣፍ ሞት ገዲፉ ኣይመጽዩ ጓሉ ኣብ ከቢድ ሕማም ገዲፉ ኣይመጽዩ ንኢየሱስ ክፍውስ ከም ዝኽእል ንኢየሱስ መልሲ ክህብ ከም ዝኽእል ኣሚኒ ናብ ኢየሱስ መጽዩ ናብ ኢየሱስ መጺ ድማ ጓለይ ኣብ ሓደጋ ኣደላ መሓገዘኒ ኢልዎ ኢየሱስ ከኣሕራይ ንዓና ኢልዎ ጉዕዞም ይጀምሮ ኣብ መንገዲ ግን ካልእ ድምፂ መጽዩ ኣብ ትሕት ኢልኩም ኣብ ጥቕሲ 35 ረይዋ 35 ከምዚ ይብል ገና እዚ ክዛረብ ከሎ ካብ ገዛ መራሒ ቤት ጸሎት ጓልካ ሞይታ ደጊምከ ስለምንታይ ንመምህር ተድኩሞ ኣለኻ ዝብልዎ መጹ ኢየሱስ ከኣ እዚ ዘረባዚ ክዛረቡ ምስ ሰምዐ ነቲ መራሒ ቤት ጸሎት ኣይትፍራህ እመን ደኣ በሎ ሪኢኹም ኣሕዋት ንኢየሱስ ክርስቶስ ሒዝዎ እንዳኸደ ከሎ ኣብ መንገዲ ሓቂ ዝመስል ግን ሓቂ ዘይኮነ ካብ እምነት ዘትርፍ ቃላት ተለቂቁሉ ካብ እምነት ዘትርፍ ድምጽ መጽይዎ ንኢየሱስ ንምንታይ ተድኩሞ ኣለኻ ናትካ ጉዳይኮ መጨረሻ ተገይሩሉ እዩ ናትካ ጉዳይኮ ኣብቂዒ እዩ እታ ትጽልየላ ዝነበረት ጓልካኮ ሞይታያ ስለዚ በቃ ንምምራይ ተድኩሞ ሓዘንካ ቀጽልዮም ኢሎሞ ኢየሱስ ግን እዚ ድምጽ ዝኻብኦ ስለ ዘይነበረ ምንጭ ናይቲ ድምጽ ስለ ዘለለዮ እመንበር ከይትፈርሕ ኢልዎ ንምንታይ ተልኩምኒ እቲ መጺ ዘሎ ድምጺ ነቲ ሰብኣይ ጀሚርዎ ዘሎ ናይ እምነት ጎደና ካብኡ ዘታረፊ ነይሩ ምኽንያቱ በቃ ጉዳይካ ኣኺሊ ዝብል ድምጺ ነይሩ ሎሚ ንጎይታ ኣሚንኩም ዝጀመርኩሞ ጸሎት ንጎይታ ኣሚንክ ዝጀመርክዮ ጸሎት ስለ ሓዳር ክኸውን ይኽእል ስለ ጥዕና ክኸውን ይኽእል ስለ ኢኮኖሚ ክኸውን ይኽእል ስለ ቢዝነስ ክኸውን ይኽእል እግዚአብሔር ኣብቲ ስፍራቲ ክግለጽ ትጽልይሉ ዝነበርኪ በቃ ዝብል ድምጺ ትሰምዐለኺ ዲኺ ኢየሱስ ግን እንታይ ብለኩም ሎ መሲልኪ ኣይበቃኒ እሞ እመንበር ኣይትፍርሒ ምኽንያቱ ናይ ሓዳርክ ግዜ በቃ ተባሂሉ ዲ መን ኢሉ ኣይበቃኒ እመንበር ኣይትፍርሒ ክቕጽል ይቤትኪ ቢዝነስ ክበቃ ተባሂሉ ዲ ኖ ኣይበቃኒ ክቕጽል ቢዝነስ ክእመንበር ኣይትፍርሒ አሜን ናይ ጥዕናኻ ጉዳይ በቃ ኣኺሊ ተባሂልካ ዲኻ ኖ ኣይትስማዓዩ ናይ ሓሶት ድምጺ ኣይበቃን ክቕጽል ጥዕናኻ ልክዕ ከምቲ ነቲ ሰብኣይ በቃ ጓልካ ሞይታይ ኣኺሊ ጉዳይካ ምስተባህለ ኢየሱስ ግን ኣይኣኸለን ጉዳይካ ኣይትፍርሒ ኢልዎ ስለዚ ሎም ኣሕዋተይ ብዝተፈላለየ መንገዲ ነቲ ዝጀመርኩሞ ናይ እምነት ጎደና ከተቋርጹ ዝገብረኩም ዘሎ ድምጺ መልሲ ሃብዎ ኣይፈርሕኒ ንጎይታዬ ግን ነቲ ዝጀመርኩ ጉዕዞ ከኣምኑ ይበልዎ ምኽንያቱ ግዚኡ ኣኸለን ሓዳር ክኸብቅዕ ግዚኡ ኣኸለን ጥዕና ክኸብቅዕ ግዚኡ ኣኸለን ጉዳይ ክኸብቅዕ ግዚኡ ኣኸለን ብራዘር ዝጀመርካዮ ቢዝነስ ክባላሾ ኖ ንዘለኣለሙን ግዚኡ ኣይከኣክልን እዩ ስለዚ ኣሕዋተይ እቲ ጀሚርኩሞ ዘለኹም በቃ ዝብል ድምጺ ዝሰማዕኩምሉ ሕጂ ግን ኣይበቃኒ ኢልኩም ብእምነት ተስኡ እመኑ እምበር ኣይትፍርሑ ምኽንያቱ ናትኩም ጉዳይ ሕጂ ኸብቅዕ ግዚኡ ይኮነን ኣይብቅዕንካ እዩ ንምንታይ ተተባህለ እቲ ኣሚንኩም ድጀመርኩሞ ጎደና እሱ ኣብ ፍጻመ ኸብጽሕልኩም እዩ ምኽንያቱ ኣብቲ በቃ ድተባህለ ብኣምላኽ ገና ኣይበቃን እዩ ምናልባሽ በእምሮ ሰብ ጉዳይክ በቃ ተባሂሉ ክኸውን ይኽእል እዩ ሎሚ ግን ድምፂ ኣምላኽ ስምዒ ንጉዳይኪ ኣይበቃን ኢልዎ እግዚአብሔር እንደገና ክትቅጽል ኢኺ እመን እምበር ኣይትፍርሒ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድኃኒየይ እዩ ካብዛ ሰዓት
ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግቡርና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም